እዚ አገልግሎት ድምፂ ሰላምና እዩ። አገልግሎትና ኩሉ ግዜ ምሽት ካብ 8 ፍርቃን ክሳብ ሰዓት 9 ሰላሳን ሓደን ሓፂር ማዕበል ይፍኖ ሎሚ ነፀብራቅ ህይወት ዝብል መደቢና ሒዝና ቀሪብና ዘሎና እዙ ሰላምታና ካብዚ ካብ እስቱድዮና ይብፃሕኩም እናበልና ነፍቀረኩም ሰማዕትና ኣብዚ ናይ ሎሚ ቀዳም መደብና ድሕሪ መዝሙር ሰሪዕናዮ ዘለና ድማ ኣገልጋሊ ማርዶካይ ግርምቢት ፃውዒት ኣምላኽ ዝብል መልእኽቲ ሒዙ ኣብ መስመር ኣሎ። يسوس عسسنا نحتف اقار حد حدنا نسمرو نفتو لبنا زسهد بخات كي يملتنا ناي كبرت قدنا ناي كبرت قدنا زيوت اتنبالنا حساب كريستوس مرتمنا زيوت اتنبالنا حساب كريستوس مرتمنا سمعات تكاز ابنت حوتات بمتن تحت وين مبالنا نلقل مخبر باملاخ متحنا ناي كبرت قدنا ناي كبرت قدنا زيوت اتنبالنا حساب كريستوس مبتمنا زيوت اتنبالنا حساب كريستوس مبتمنا قرم بيت صاوعيت أملاخ سبات ببهرياتنا نزف قرنا نفقرم ንስፈቱና ንፈቶም ንዝፀልኡና ኸዓ ኣዚና ኢና ንጸልኦም። እዚ ሓቂ ስለ ዝኾነ ፍቕሪ ሰባት ድማ ምስ እዚ ዝኸይድ እዩ። እቲ ፍቕርና ምናልባት ናይ ተጻይ ጾታ ሓዲግካ ኣብ ሰለስተ ክኽፈል ይኽእል። እቲ ቐዳማይ ዓይነት ፍቕሪ እንተ ዝበሃል ኮይኑ እንተ ኣፍቅርኒ ከፍቅሮ እየ፣ እንተ ዘይፍቀረኒ ኸዓ ኣይፍቅሮን እየ ዝዓይነቱ ኣብ ኩነታት ደቂ ሰባት ተመርክሱ ዝዝውተር ፍቕሪ እዩ። እቲ ኻልኣይ ፍቕሪ ከዓ ስለ ዝብል እዩ። እዛ ዓይነት ፍቕሪ ንሰባት ስለ ዝገበሩልና ጥራይ ነፍቅሮም፣ ኮንትና ስለ ዝኾኑ ነፍቅሮም፣ ብዙሕ እዋን ድማ ምስ ሓገዝ ምስ ርኽበት ወዘተ ዝኸይድ ምስ ገንዘብን ንብረትን እዚ ዓለም እዚኣ ዝተኣሳሰረ እዩ። እቲ ሳልሳይ ዓይነት ፍቕሪ ከዓ ኣብ ክንዲ ዝብል ፍቕሪ እዩ። ከምቲ ጐይታ ዘፍቀረና ንሕና ኸዓ ከምኡ ንብፆትና ኣዕርኽትናን ከነፍቅሮም ምእንቲ ሰማያዊ ትእዛዝ ሓዲጉልና ኣሎ። ነዚ ድማ እዩ ኣብ ቃሉ ሰብ ንህይወቱ ኣብ ክንዲ ኣዕርኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩም ዘበለ ኩሉ እንተ ገበርኩም ኣዕርኸይ ኢኹም ዝብለና ዮሃንስ 15:14። እዚ ዓይነት ፍቕሪ እዚ ሒዞም ክጓዓዙ ዝኽእሉ እቶም ክርስቶስ ገና ሓጣን እንከለዉ ዘፍቀሮም ስሊኦም ክብል ክብር ደሙ ዘፍሰሰሎም እንተ ዘይኮኖም ነዛ ፍቕሪ እዚኣ ኮንናን ክካፈላን ዝኽእል ካልእ ሓደ እኳ የልቦን። እዛ ዓይነት ፍቕሪ እዚኣ ብምጥራይና ኣዕሩኽ ክርስቶስ ምዃንና ነመስክር። ከምዚ እንተ ዘይገበርና ንክርስቶስ ክንፈልጦን ከነገልግሎን ዘይሕሰብን ዘይከኣልን እዩ። እቲ ፍቕሪ ናይ ክርስቶስ ክርድኦም ዘይከኣለ ጸሓፍቲ፣ ፈሪሳውያን፣ መምህራን ወዘተ ብዛዕባ ጐይታ ናይ የሱስ ክርስቶስ ብዙሕ እዮም ዝዛረቡ ነይሮም። ገለ ካብ እቲ ዝበልዎ ሓደ ሓደ ንመልከት። ወዲ ሰብ መጸ ይበልዕ ይሰቲ፣
እነሆ በልዓን ስታይ ወይንን ዓርኪ ተገውትን ሓጣንን ይብሉ ማቴዎስ 11:19 ክርስቶስ ኮነ ደቀ መዛሙርቱ ከም ዮሐንስ መጥምቅ ከማና ከም ጸሓፍትን ፈሪሳውያንን ኣይጸሙን ሰንበት ኣይኽብሩ ስርዓት ኣይሕሉ ኣእዳዎም ከይተሓፅቡ ይበልዑ እናበሉ ስሙ ኩሉ ኣኽፊኦሞ ዝያዳ ኩሉ ከዓ ነቶም ብሰንኪ ሓጢኣቶም ንጸልኦምን ንፍንፍኖምን ኣረ ንኽንኖምን መጠፋፋእትን ሰረቕትን ቀረፅቲ ሓጣኣን ይፈቱ ምሳታቶም ይበልዕ ይሰቲ ኣባባይቶም ይኣቱን ይወፅን እዚ ካብ ኣምላኽ ክኸውን ኣይክእልን እዩ ኣብ ምባል በፂሖም ወዲ ሰብ መፀ ይበልዕ ይሰቲ እንሆ በልዓን ሰታይ ወይንን መፍቀር ተገውትን ሓጣንን እዩ ትብሉ ኣለኹም ሉቃስ 7:34 ኣይገርምን ዶ ንዮሃንስ መጥምቕ ንርእሱ ብዙሕ ይብልዎ ነይሮም ክርስቶስ ምስ መፀ ኸዓ ዝገደደ በልዓን ሰታይ ወይንን መፍቀር ተገውትን ሓጣንን እናበሉ ኣብ መንጎ እቲ ህዝቢ ተቐባልነት ንኸይረክብ ዝገብሩ ፈሪሳውያንን ጸሓፍትን እዮም ዝነበሩ ብሓቂ ድማ ክርስቶስ ነቶም ሓጣን ነቶም ተገውቲ ነቶም ምንም ተስፋ ዘይነበሮም ድኻታትን ውጉዛትን ዘበሉ ኩላቶም ከም ዘፍቅሮም ንምርኣይ ምስኦም ይበልዕ ይውዕል ይፍውሶም ይሕውዮም ካብ ኣጋንንቲ የናግፎም ምንባሩ ተጻሒፉ ኣሎ ሓቅነት ሕሬትን ጻውዒት ኣምላኽን ንሓጣንን ጥፉኣትን ምንባሩ ንምርግጋጽ ንዝስዕብ ጽሑፍ ንከታተል ድሕሪ እዚ ድማ ወፀ ለዊ ዝበሃል ተጋዊ ኣብ በሪ ተጎ ተቐሚጡ ረኣያ እሞ ሰዓበኒ በሎ ተንስኡ ከዓ ንኩሉ ሓዲጉ ሰዓቦ ለዊ ድማ ኣብ ቤቱ ዓብዪ ምሳሕ ገበረሉ ብዙሓት ተጎውቲ ካልኦት እውን ምሳታቶም ኣብ መኣዲ ተቐሚጦም ነበሩ ፈሪሳውያንን ጸሓፍትን ድማ ንደቀ መዛሙርቱ ስለምንታይ ከምስ ሰገውትን ሓጣኣንን ትበልዑን ትሰትዩን ኣለኹም ኢሎም ኣዕዘምዘምሎም የሱስ ከዓ ንሓኪም ሕሙማት እምበር ጥዑያት ኣይደልይዎን እዮም ንሓጣን ናብ ንስሓ እምበር ንጻድቃን ክጽውዕ ኣይመጻእኩን ኢሉ መለሰሎም ሉቃስ 5:27-32 ጐይታና የሱስ ክርስቶስ ብቑዓት ምሉኣት ሰባት ኣይኮነን ዝጽውዕ ዝነበረ ከም በዓል ለዊ ዝበሉ ኣጠፋፋእቲ ዓመፅቲ ንሓጢኣት ዘይፈርሁ ዝነበሩ ሰባት እዩ ዝጸውዐ ንሱ ኣብ ምኽፋል ግብሪ ተዋፊሩ ኣብ ቦታ ዕኡ እንከሎ ረኣየ እሞ ሰዓበኒ ኢሉ ጸውዖ ለዊ ድማ ንኹሉ ሓዲጉ ሰዓቦ ይብለና እቶም ሓጣን እቶም ክፉኣት እቶም ካብ ኣምላኽ ርሒቖም ዝነበሩን ዝጠፍኡን ሰባት ክርስቶስ ክጽውዖም እንከሎ ዘለዎም ሓዲጎም ይስዕብዎ ነይሮም ገሊኦም ስርሖም ገሊኦም ጃልቦኦም ዝገፈፍዎም ዓሳ ወለዶም ኣረ ዝነበሮም ዘበለ ኩሉ ሓዲጎም ስዒቦሞ እዮም እዚ ከመይ ኢሉ ኮይኑ እንተበልና ክርስቶስ የፍቅሮም እቐርቦም ብቓል ጥራይ ዘይኮነ ብህወቱ ይስሕቦም ስለ ዝነበረ እዩ ለዊ ንክርስቶስ ኣብ ቤቱ ዓዲሙ ከመይ ዝበለ ዓብዪ ምሳሕ ገይሩሉ ብዙሓት ተገውቱ ድማ ምስ ክርስቶስ ኣብ ሓደ መኣዲ ተቐሚጦም እዚ ሓደ ካብቲ ንፈሪሳውያን ዘደንፀዎም ንክርስቶስ ክርድእዎ ዘይገበሮምን ለዊ ህይወቱ ንክርስቶስ ብምሃብን ደድሕሪኡ ክስዕብ ምጅማሩን ዝሕብር ዝገበሮ ነገር ኣብ ቤቱ ዓብዪ ምሳሕ ኣዳልዩ ጸዊዕዎ ክርስቶስ እቶም ፈሪሳውያን ዝፈንፈንዎም ዝተጸየፍዎም ቤት ኣትዩ ምሳታቶም ኮፍ ኢሉ ክበልዕን ክሰትን ርእዮም ካብ ኣምላኽ እንተ ዝኸውን እዚ ኣይምገበረን ብምባል ኮኒኖሞ በዚ ምኽንያት እዚ ስለምንታይ ምስ ተገውትን ሓጣንን ትበልዑ ኣብ ቤቶምን ትኣትዉ ኢሎም ዕዘምዚሞም ጐይታና የሱስ ክርስቶስ ከዓ ንሓኪም ሕሙማት እዮም ዝደልይዎ ኣነ ድማ ንዅለንትንኦም ከጥዕየ መጽእየ ንሳቶም ምስ ሓጢኣቶም እንተመፁ ምስ ሕማሞም እንተመፁ ከጥዕዮም ከጽርዮም እየ በለ ወሲኹ ድማ እቲ ካብ ሰማያ ዘውረደኒ ጉዳይ ንሓጣን ካብ ጥፍኣት ካብ ጸልማት ካብ ዕያግ ንኸውፅኦምን ተነሲሖም ምስ ኣምላኽ ክዕረቑን መገዲ ኣምላኽ ክሕዝን እዩ ኢልዎም ኣነ ንጻድቃን ንጥዑያት ነቶም ንኣምላኽ ዘገልግሉ ሰባት ዘምጽእ የበለይን ንሳቶም ደኣ ናይ ኣምላኽ እንድዮም ጻውዒተይ ግና ንኸም ለዊ ዝበሉ ተገውቲ ንኸም በዓል ማርያም ዝበለት ኣመንዝራ ንኸም ዘኬዎስ ዝበለ ዓማጺ እምበር
ንኻልኦት ኣይመጻእኩን። ነዚኣቶም ግና ብጣዕሳን ብነስሓን ኣቢሎም ምስ ኣምላኽ ንኽዕረቑ ንኣምላኽ ክበቕዑን ንምግባሮም እየ ክብረተይ ናብ ሰማይ ሓዲገ ዝመጻእኩ ኢሎም ኣዕርኽተይ መባዕልተይ መባልዕተይ መሳቲተይ ዝገብሮም እኮ ብፍቕሪ ካብ ሓጢኣቶም ብምንጻሕ ካብ እቲ ነውሪ ዝመልአ መገዶም ብምምላስ ልቦም ብምቕያርን እዩ። መገዶም ምስ ተዓረየ ህይወቶም ምስ ተለወጠ ኸዓ ነቲ ዝበደልዎ ይቕረታ ብምሕታት ንዝዓመፅዎ ብምክሓስ ምስ ኣምላኾም ኮነ ምስ ሰባት ብፍቕሪ ብምምልላስ እዩ ኢልዎም። ክቡራት ሰማዕቲ፣ ጸጋ ኣምላኽ ንኹሉ ዘኽእል ሓይልን ብቕዓትን ዝህብን ምዃኑ ፍለጡ። ክርስቶስ ንሓጣንን ተገውትን ዓርኮም ዝኸውን እኮ ጸግኡ ኣብ ህይወቶም ብምፍሳስ ግርምቢጥ ዝኾነ ኣፀዋውዓ፣ ግርምቢጥ ዝኾነ ሕሬት፣ ግርምቢጥ ዝኾነ ፍቕሪ ካብ ናይ ሰባት ዝተፈለየ ኣረኣያን ኣሰራርሓን ስለ ዘለዎ እዩ። ኣእምሮን ኣተሓሳስባን ደቂ ሰባት ከዓ ነዚ ክበጽሖ ስለ ዘይክእል ብዛዕባ እቲ ክብጻሕ ዘይከኣል ፍቕሪ ኣምላኽ ቅኑዕ ስእልን መግለጽን ክህቡ ዘይሕሰብ እዩ። እዚ ስለ ዝኾነ ጐይታ ነቶም ኣብ ዓለም ብሓጢኣቶም ኣዝዮም ዝተፈልጡ ዕሉላት ሰረቕቲ፣ ዓመፅቲ፣ ዘመውቲ ወዘተ ግርምቢጥ ዝኾነ ኣፀዋውዓ ብምርኣይ ሓፂቡ፣ ኣፅሪው፣ ቀዲሱ ደቀ መዛሙርቱን ኣገልገልቱን ክገብሮም ዝተረአየ። እቲ ጻውዒት ሰማያዊ መለከታዊ ስለ ዝኾነ እቶም ኣሜን ኢሎም ስዕብዎ ህይወቶም ተቐይሩ፣ ናብርኦም ተለዊጡ፣ ዘረባኦምን ምስክርነቶም ተባሪኹ፣ ንኣምላኽ ዘኽብር ናብራ ሒዞም ክጓዓዙ ዝተረአዩ። ክርስቶስ ንሓጣን ዘለዎ ፍቕሪ ዘለዎ ጻውዒት ኣብኦም ዘፍሰሶ ጸጋ ኣንጻር እቲ ዓለም ትጽበዮ ጸሓፍትን ፈሪሳውያንን ዝጽበይዎ ብምንባሪ እዙዩ እቲ ዘገርም ግርምቢጥ ጻውዒት ኣምላኽ ድማ ዘብለና ንሱ ንድኻም፣ ንሓጢኣት፣ ንውጥቀት፣ ንድኽነት ዝዓለም ፈትዩ ነቲ ጸጉ ኣብኡ ብምፍሳስ ግርምቢጥ ሕሬት፣ ግርምቢጥ ጻውዒት፣ ግርምቢጥ ቅብኣት ዘብለና እዚ እዩ። እዚስ ኣየገርምን ዶ? እዚስ ኣየደንቕን ዶ? ብርኻት እዚ ሕሬት እዚ ናትኩም ንክኸውን ንክርስቶስ ተቐበሎ። መኣስ ዝጥራይ ትዕግስቱ፣ ተጻዋርነቱ፣ ዓቕሉ ንሓጣንን ነቶም ብቕዓት ዘይብሎም መወዳእታ ዘይብሉ ብምዃኑ ነቶም ዘይክእሉ ኸኣልቲ፣ ነቶም ርኩሳት ቅዱሳን፣ ነቶም ሓጣን ጻድቃን፣ ነቶም ምዉታት ህያዋን ናይ ምግባር ዓቕሙ ደረት የብሉን። ንሱ ዝጽውዖም ኵላቶም ኣሰር ኮነ እንዶ ዘይነበሮም ክንሶም ብሳላ ጸጉኡ ውሃ ዘበሉ ኣገልገልቲ ንዓለም ዝገላበጡ ጽውዓት ንሰይጣን መሃንኑ ዘጥፍእሉ ቁብኣት ክገብሮም ብቑዕ ዘገርም ጸጋ ኣለዎሞ። ኣቱም ሓጣን እዚ ዅሉ ጸጋ እዚ ንኣኻትኩም ካኑ ፈሊጥኩም ዘይጠልም ዓርኪ ዝኾነኩም ፈቃር ኣቦ ኣለኩም ሞ ናብ ክርስቶስ ንምምላስ ግዜ ኣይትውሰዱ። ከም ለዊ ሕጂ በብስምኩም እዩ ጽውዓኩም ኣሎ ሰዓበኒ ይብለኩም ኣሎ እሞ ቅድም ናብ ህይወትኩም ቀጺሉ ድማ ናብ ቤትኩም ጸውዕዎ ንስኡምን ዓርኪ ክኾነኩም የሱስ ወዲ ዳዊት ንዓ ናብ ልበይ እቶ ከም መድሓነ ይቕበለካ ኣለኹምሞ ካብ ሓጢኣተይ ሕጸበኒ ኣጽረየኒ በልዎ። ሰማዕኩኒ ጐይታ ዕዚዙ ይባረኽኩም። ሓሳውናይ ክርስቶስ ኣባታትና ያሉ ብግዜ ክንከብር ኢና ዓቢ ምኳን ዋጋዩ ዝሓትት ግዙ ክትከውን ክትሕት ብእዋን ውን ክትስለማ ንኽብረ ትቕድማ ናይ ክብረት ጉደና ናይ ክብረት ጉደና ኣዝዩ ትሕትመባላ
sab Christus mit anna as in that it banana hasab Christus mit anna سمعتنا أسعب أبيلناون التي بتخطاتها لنقربو زلنا سلا كريستوس تساقعي زبل برومانيا ويك أشي ريتشارد ومبراند تتحفي أب جيزي نازن كومنيزمن عمنتي أب هاقورن أب روسيان زوغان فوم زنبارة مكاران سقعين بخمي يبدهو كم زنبارو زنطر حق أنيانا هيوات مسكرنتيو زلنا نحجون أب حمشاي معرف مسرس قبري أتاعزي تسعر سفيح زرقحي زلوا تحت بايت عويت بسا كريستيان زفت صمتو عواتات زبره رابعي كفال كان قربينا اسكي حبيركم تخاتاتلونا سلا خريستوس تساقي بريتشارد ومبراند إذا متحف بإمنتهم استسددوا كاب بيتهم نبرتهم استفناقلوا بمخنيات إمنتهم ناي عبيت درجان ناي تمرت عدلات استنفكوا استفلا لي سقعين مكران استقبلوا لعلو خلو دما كبرت هوتهم مسواء تزقورون كريستيانات ما ذكر تخت كون استوهبتيا بزعبا دراسي أشي رفراند ريتشارد ومبراند ناي وانجيلاويان أبيات كريستيانات أقل قال خوينو استولد الحجر رومانيا بمخانو بتي وانتي روسيا كومونيست حجر بمنبرة أماني بمخانو تراي أما كل رومانيا عصر تربعة عمت تأسيرو استفل عليه مكراون تقبلو ومبراند أب علم زتفلت دراس خينو كابتم فلوتات ناي رومانيا كريستيانات مرحن مهرات حادئيو أبشحن تشعت ميتين أربعة حمشتن كومونيست نرومانيا مسحزوا نربيت كريستيان أب تحت قطرهم آتيهم مقابري على مؤم كقبروا زقبر وفتنا بمقوام ومبراند أب تحت بارنات نزودق هزبون ناي كوينات أسرات سراويت روسيان بحبو ونجيل ناي مسفحفح أقول قلوت جميرو تاريخ باستر ريتشارد ومبراند يقتل معرف حموشتا إتا زيت السعر سفيح زرق حزلوا تحت بايت أويت بيت كريستيان بزعباتها تحت بايت أويت بيت كريستيان دقيمة كزارب باهيب لنيبل رفراند ومبراند أبتحتي أزيو كبيد كونتاتيا تنك أساس أبتن كومونيزم زغطة لحقرات اتوقعو هايمانوت أملخي يلون زبليو اتوم بعدما زعبيو تزاما دينات انت كلوام كلو اتوم من سياتن ناشتونجنا بزعبا أملخ كأمنو أيفك أدنيو إتا تحت بايت أويت بيت كريستيان نتي نايك حدا تصحفات بخمي تراب حلو خمس نبرات نزب الحطو كمل اسكالو رفراند ريتشارد ومبراند كمسيبل كومونيستاويان إمنات كريستنا زواردون زتقلقون إنا مسلوم ناي متحف قدوس تقصتات زلوم ناي نقايفات حفات ببزحية دالو لكع خمتي إلياس بخاخات تمقبة نحنا إكزيابي هريلن بزبلو سبات بزد دالووم ناي قدوسات متحفت تقصدات نمنفسنا نمقب نبرنا بيبل قاتيلو باستر ريتشارد حدا جزيد ما حدا بروفيسر اب حدا اخيبا يسوس ماي ناويني زلواتالو بطنقولا انيرو إلو يزارب نبرا اب قدميو ماي زلوات ارموس قريبو نبرمو ريخوم يسوس نتماي ناوين اللويت زبلو از زمسل كميكال سبات كي رأيوو نابتماي بموسخي نيرو بلوم حدا كيميكال نابتي ماي مسوسخلو ات ماي ناي ويني ملكع حزا ات بروفيسر بتمكحتي يسوس زقبرو نات ماي ناويني يلويتو انا قنا نات وينون نام ماي كلووتو يخيلي بمبال قال كيميكال ابت فساس وسخه ات فساس دما اندقنا نام ماي تلوت ات هزبي بعب مقرام ابزنا برالو كيزي حدا كريستيان ابت ماكل اخيبا دو بلمو كبر بروفيسر بزوغا باركو ما عدنا انا غير كلاتنا انا تقريمنا قن كبر بروفيسر حد حتو كحتكو مفقود لي اسكي نازماي ستايوو بلو اتو بروفيسر قنا بفوتس امزي كالي مغنياتو اتو ماي تمريزي إلو ملسلو اتو كريستيان دما و اباخو من اب كريستوسن زلو فللي ازيو يسوس باتت امراتو نخلت تشيح عمت حاقو سيبونا نسخم قنا مرز زلو ويني قريبكم لنا بلو
እተ ክርስቲያን ና ቤት ማሰርት ተወስደ እት ወረግና ንብዙሓት ኣብ እምነት ንምጽናዕ ኮነ ከም ዳዊት ንኣሽቱን ድኹማትን ኢና ይኹን እምበር እግዚኣብሔር ምሳና ብምዃኑ ከም ጎልያድ ገዚፍ ዝኾነ ናይ ሓሶት ትምህርቲ ክቃወመና ይከኣለን ሓቂ ናትና እያ ይብል ሓውን ብራንድ ሓደ ጊዜ ድማ ሓደ ካድረ ምስ ናይ ሓደ ፋብሪካ ሰራሕተኛታት እግዚኣብሔር የለን ብዝብል ኣርእስቲ ኣስተምህሮ ይህብ ነይሩ ኩላቶም ሰራሕተኛታት ናይቲ ፋብሪካ ክሳተፉ ድማ ይግደዱ ነበሩ ካብ መንጎኦም ብዙሓት ክርስትያናት ነበሩ እግዚኣብሔር ወይ ክርስቶስ ዝበሃል ነገር የለን ካብዚ ዓለም ወፃኢ ዝኾነ መንፈሳዊ ዓለም የለን ሰብ ነፍሲ ዘይብሉ ነገር ከም ዝኾነ ኣብ ሰብን ኣብ ነገራዊ ኣካልን ዝኾነ ፍልሊ የለን እናበለ እቲ ካድረ ደጋጊሙ ይዛረብ ነይሩ ሓደ ክርስትያን ግን ሕቶ ክሓትት ምስ ተፈቕደሉ ሓንቲ ወንበር ኣልዓለም ሞ ኣውደቓ ናብ ቅድሚት ብምኻድ ከዓ ነቲ ካድረ ጸፍዖ በዚ ምኽንያት ድማ ኣብ ውሽጢ ተኣኼባ እምባጋሮ ተፈጥረ እቲ ክርስትያን ግን ኣብ ሰብን ኣብ ነገርን ፍልሊ የለን ኢልካና ነርካ እቲ ወንበር ኣልዒለ ምስ ደርበኽዎ ስሚዒት ስለ ዘይብሉ ምንም ኣይተቃወመንን ወይ ኣይተቖጣዕንን ንዓኻ ብጽፍዕት ምስሃሮምካ ግና ተቃወሙካ ገሊጽካ እዚ ካብ ዝኸውን ድማ እቲ ምህረና ዘለኻ ኩሉ ሓሰት እዩ ሰብ ካብ ነገራዊ ኣካል ንላዕሊ እዩ ሰብ መንፈሳዊ ፍጡር ይበለ ከም ዝተለምደ እቲ ክርስትያን ናብ ቤት ማእሰርቲ ተወስደ ብዙሓት ግና ካብቲ እቲ ክርስትያን ዘቕረቦ ትርጉም ዓበ ምርዳእ ረኽቡ እዚ ብዝመስል ተራን ቀሊልንን ኣቀራርባ እዮም ክርስትያናት ብልዑል መጽናዕትን ምርምርን ዝተዳለወ ናይ ክሕደት ትምህርቲ ዘሕፍሩን ዘፍሽሉን ዘለዉ ኣብ ውሽጡ ቤት ማእሰርቲ ኣብ ዝነበር ኩሉ ግዜ ይብል ሓው ውምራንድ ሓደ በዓል ስልጣን እዚ ዘይረብሕ ሃይማኖታዊ ኣተሓሳስባኻ ካብ ኣእምሮኻ ውፂኻ ዘይትድርብየሉ ክሳዕ ማእስዮም ኢሉ እናጓጠጥ ሓተተኒ ኣነ ድማ ብዙሓት እግዚኣብሔር የለን ዝብሉ ዝነበሩ ሰባት ኣብታ ዝሞቱላ ግዜ ክጣዓሱን ስም ክርስቶስ ክጽውዑ ንርኢ ኣለኹ ክርስትያን ብምዃኑ ግና ኣብታ ናይ ሞት ሰዓት ዝተጣዕሰ ሰብ ሰሚዕካዶ ትፈልጥ ካብ ሞት ክድሕን ንማርክስ ወይ ንሌኒን ዝተማሕፀነ ሰብ ክህሉ ይኽእል ዶ ኢለ መለስ ኩሉ ንሱ ድማ ጨለ ዝኾነ መልሲ ብምሃብ ሰሓቐኒ ኣነ ዘረባይ ብምቕጻል ኣብ ሓንቲ ድልድል ድሙ ስለ ዝሓለፈ ትሉ ጥራሕ ነቲ ድልድል ጽቡቕ መረድእ ክኸውን ይኽእል እዩ ድልዳሊኡ ከመስክር ባቡር ክትሓልፎ ኣለዋ ኩሉ ነገር ኣብ ዝተማልአ ግዜ እግዚኣብሔር የለን ምባል ይከኣል እዩ ኣብ ግዜ ሽግር ግና ክሕደት ዘዋፅእ ኮይኑ ኣይተረኽበን ሌኒን ንባዕሉ ዝኸፍአ ኩነታት ኣብ ዘጋጠመ ግዜ ከም ዝጸለየ መጽሕፍቲ ጠቒሰ ሓበርክዎ ንሕና ብዝሓዝናዮ እምነት ዕጋበት ረኺብናሉ ኢና ኮሙኒስታውያን ግና ብዘይምቁራጽ እግዚኣብሔር የለን ዝብል ዘመተኦም ተተሓሒዞሞ ኣለዉ ነዚ ቅዱስ ኣውጎስጢኖስ ተባህለ ኣቦ ሓንቲ ቤተ ክርስትያን ልቢ ሰብሲ ብኣኻ ክሳዕ ዝዓርፍ ዕረፍቲ ዘይብሉ እዩ ዝበሎ ይዝከረኒ ብምቕጻል ፓስተር ሪቻርድ ውምብራንድ ኮሙኒስታውያን እውን ክድሕኑ ይኽእል እዮም ይብል እታ ትሕተ ባይተኣዊት ቤተ ክርስትያን በቶም ኣብ ነፃነት ዘለዎ ዓለም ዘለዉ ክርስትያናት እንተ ተሓጊዛ ተደጊፋ ንልቢ ናይ ኮሙኒስታውያን ከተሰንፍን ንዓለም ክትልውጥን ትኽእል እያ ኮሙኒስታዊ ትምህርቲ ምስ ናይ ሰብ ባህሪ ዝኸይድ ኣይኮነን ኮሙኒስታውያን ሰብ ካብ ዝተፈላለየ ኬሚካላት ዝተሃንፀ ነገራዊ ፍጡር እዩ ኣብ ግዜ ሞት ድማ ህላውንኡ ክኽትም ይብሉና ግና ኸመይ ኢሎም እዮም እዞም ኩሎም ኣብ ዝተፈላለየ ሃገራት ዘለዉ ኮሙኒስታውያን ስለ ዕላማኦም ህይወቶም ዝሃቡ ኬሚካላት ዕላማ ክህልዎምን ምእንቲ ካልኦት ህይወቶም ክህብንዶ ይኽእሉ እዮም ነዚ ንሳቶም መልሲ የብሎምን ተኸተልቲ ናዚ ኣብ ብዙሓት ሰባት እዚ ክበሃል ዘይከኣል ጭካነ ኣውሪዶም እዮም ኣብ መጨረሻ ግና ብዙሓት ካብኦም ደም ሰብ እናኣባህርሮም ምንባር ገዲፎም ህይወቶም ከጥፍኡ መሪፆም ሓደ ሓደ ካብኦም ብዝገበርዎ ግፍዒ ተጣዒሶም ናብ ንስሓ እትዮም ግፍዕን ጭካነን ምስ ናይ ሰብ መሰረታዊ ነገራት ዝኸይድ ኣይኮነን ኮሙኒስታውያን ንህይወት ትርጉምን ዕላማን ይደልዩላ እዚ ድማ ባዕሉ እቲ ስርዓት ኮሙኒዝም ከማልኣሎም ኣይክእልን ኮሙኒዝም ብጣዕሚ ጸቢብ እዩ ዕንቆት የብሉን ንህይወቶም ትርጉም ወይ ዕላማ ዝኾኖም ነገር ካብ ኣልኮል ንምርካብ ይፍትኑ ንቕሩብ ግዜ ኣልኮል ሓገዝን ምፍታሕን ይህቦም ይኸውን ሓቂ እንተ ዝፈልጡ ነይሮም ግን ንዘለኣለም ነፃ ምዃኑ ነይሮም ሩስያውያን ንዋና ኸተማና ቡካሬስት ኣብ ዝተቖጻጸሩላ ግዜ
እዚ ኢለ ክገልጾ ብዘይክእል ስምዒት ተደፋፊአ ናብ ሓደ ቤት መስተ ኣትኹ። በዓልቲ ቤተይ ምሳይ ነይራ። ናብ ውሽጢ ምስ ኣትኹ ሓደ ብጣዕሚ ዝሰኸረ ሩስያዊ ካፕቴን ካልእ ተወሳኺ መስተ ክወሃቦ ኣብቲ ባር ብሽጉጥ ንሰባት የፈራርሕ ነበረ። ካብ መጠን ንላዕሊ ሰኺሩ ስለ ዝነበረ ግን ተወሳኺ መስተ ክወሃቦ ኣይደለዩን። ኩሉ ሰብ ደንገጸሉ። ምስቲ ዋና ቤት መስተ ንፋለጥ ስለ ዝነበርና ናብኡ ኸይደ ተወሳኺ ክወሃቦ እሞ ኣነ ኣብ ጥቓኡ ኮፍ ምስ በልኩ ሱቕ ከም ዝብልን ነገርክዎ። ብተደጋጋሚ ወይኒ ወይ መስተ ቀረበሉ። ኣብ ቅድሜና ዝነበረ ሰለስተ ጠራሙዝ ሙሉእ መስተ ዘለዎ እናካታተለ ሰተዮ። ኣነን በዓልቲ ቤተየን ግና ኣይሰተናን። ዋላ እኳ ብዙሕ እንተሰተየ ኣእምሩኡ ግና ብትኽክል ይሰርሕ ነይሩ። ነዚ ኣልኮሊዛቶ ዝኾነ ሰብ ብዛዕባ ክርስቶስ ነገርክዎ። ንሱ እውን ብተመስጦ ይሰምዓኒ ነይሩ። ኣብ መወዳእታ ክሳዕ ሕጂ ብዛዕባ መንነትካ ነጊርካኒ። ኣነ ድማ ብዛዕባ መንነተይ ክነግረካ በለኒ። ስታሊን ኣብ ልዕሊ ኣመንቲ ዓብ ስደት ኣብ ዘለዓዓለሉ ግዜ ካብ ዝኸሓዱ ኣቕሽሽቲ ሓደ እየ። ካብ ሃገር ናብ ሃገር እናተዘዋወርኩ እግዚኣብሔር ዝበሃል ከም ዘየልቦን ኣብ ናይ ቅሽነት ግዜ ንሰባት የታልል ከም ዝነበርኩን ይረ ኣለኹ። ኣነ ኣታላሊ ኣብ ዝነበርኩሉ ካልኦት ካህናት ኣጭበርበርቲ እዮም ኢለ ተዛረብኩ። እዚ ብምባለይ ንናይ መንግስቲ ሰበስልጣን ደስ ስለ ዘበለ ኣብ ናይ ህዝቢ ድሕንነት ቤት ፅሕፈት ስልጣን ተዋህበኒ። በዘን ኣእዳወይ ብዙሓት ክርስትያናት ኣሳቐየን ቀቲለን ኣለኹ። ዝገበርክዎ ግፍዒ ከረስዓኒ ኢለ መስተ እዘውትር ኣለኹ። ኮይኑ ግን እዚ መስተ ክረድኣኒ ይከኣለን። ንበደለይ እግዚኣብሔር ይቐፅዓኒ ከም ዘሎ ፈልጥ ኣለኹ በለኒ። ልብሲ ትሕትና ለቢስና ክንጉዓዝ ንሕሱር ፈሊና እቲ ክቡር ክንሕዝ መንፈስ ጥበብ ኣብ ሂወትና ክኣስስ ኣዶና ንዕ ትኣምንውን ከም ዘድልና ሓገዝ ስለቲ ሰናይ ፍቓድ ክብል ድሌትን ግብር ኣባና ዝግብር የሱስ ኣሎ ባዕሉ ናይ ትሕትና ምር ክመሓናዩ ኣይንስጋ ከይንብል ደንበርበር ንሕና ዘይኮና ክርስቶስ የሱስ እዩ ኣባና ዝነብር ክመርሓናዩ ክመርሓና ብመንፈሱ እግዚኣብሔር መፃን ብኽብሪ ገላቱ ኣብሰ ክቡራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉ ኣብ መርበብ ሓበሬታ www.salamna.org ትረኽቡና። ከምኡ እውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስ ዝህልወኩም voiceofsalamna@yahoo.com ኢልኩም ስደዱልና። ጸባሕ ናይ መዝሙር ምርጫ ክፍለ ግዜና ክትከታተሉ ብኽብሪ ንዕድመኩም። ልብሲ ትሕትና ለቢስና ክንጉዓዝ ንሕሱር ፈሊና እቲ ክቡር ክንሕዝ መንፈስ ጥበብ ኣብ ሂወትና ክኣስስ ኣዶና ንዕል ትኣምንውን ስለቲ ሰናይ ፍቓድ ክብል ድሌትን ግብር ኣባና ዝግብር የሱስ ኣሎ ባዕሉ ናይ ትሕትና ምር ክመርሓናዩ ኣይንስጋ ከይንብል ደንበርበር ንሕና ዘይኮና ክርስቶስ የሱስ እዩ ኣባና ዝነብር ክመርሓናዩ ክመርሓና ብመንፈሱ እግዚኣብሔር መ
ምሳን ኽብሪ ከላቱ ኣብ ሰማያዊት ቤቱ